ሕራይ እምበር ቀፂልና ድማ ከመይ ጌርና ኢና ስእሊ ኣብ ፕረዘንቴሽን ኣብ ስላይድ ንእቱ ዝብል ትምህርቲ ክንርኢ ኢና። እዚኣ ኣብ ዝሓለፈ ዝተምሃርናላ ስላይድ ሾው እያ። ስለዚ ኣብዚ ታሕቲ ስእሊ ከእቱ እየ ማለት እዩ። ዝኾነ ስእሊ እንድሕር ክነእቱ ደሊና ኣብ ፕረዘንቴሽንና ኢንሰርት ንኣቱ። ኣብ ኢንሰርት ምስ ኣተና ኢሜጅስ ዝብል ሓደ ግሩፕ ኣለና። ኣብዚ ኢሜጅስ ዝብል ዘሎ ፒክቸርስ ኦንላይን ፒክቸርስ እዚ ካብ ኢንተርነት ማለት እዩ ሰርች ጌርና ስእሊ ከነእቱ እንድሕር ደሊና ኦንላይን ፒክቸርስ ዝብል ንጥቀም። ፒክቸርስ ዝብል እንድሕር ንጥቀም ኣለና ኮይና ኸ ኦፍላይን ካብ ኮምፒውተርና ዘሎ ስእልታት ከዓ ከነእቱ ምስ እንደሊ ክንጥቀም ንኽእል ኢና ማለት እዩ። ብክልቲኡ እውን ከፍቅደልና ይኽእል ፀገም የብሉን። እዚ ስክሪን ሾት ዝብል ዘለና ከዓኒ ካብዚ ስክሪንና ዝኾነ ወሲድና ማለት እዩ ስእሊ ከነእቱ ምስ እንደልዩ እዚ ከዓ ፎቶ ኣልቡም ኣለና ማለት እዩ። ፎቶ ኮሌክሽን ዝኾነ ከነእቱ ምስ ንደሊ ማለት እዩ። ንሕጂ በዛ ቀዳሚቲ ፒክቸርስ ዝብል ክንርኢና እዛ ፒክቸርስ እትብል ድሕዳ ክሊክ ጌርና እያ ብቐጥታ ናብቲ ኣብ ኮምፒውተርና ዘሎ ኣሳእል ማለት እዩ ናብ ፒክቸርስ ፎልደር እያ ትወስደና ማለት እዩ። ኣብ ፒክቸርስ ፎልደር ምስ ኣተና ካብዚ ዘለና ስእሊ ክንመርፅ ንኽእል ኢና። ተዘይኮይኑ ኸ ኣብ ፍላሽና ድዩ ኣብ ሃርድ ዲስክና ድዩ ወይ ኣብ ካልእ ፎልደርስ ዘቐመጥናዮ ስእሊ መሪፅና ከነእቱ ንኽእል ኢና ማለት እዩ። ስለዚ ከምዚ ንዕዘቦ ዘለና ኣነ ንኣብነት እዛ ስእሊ እዚኣ ከእትወያ ሰሌክት ገይረ ኣለኹ ኢንሰርት ይብል ማለት እዩ። ኣብዚ መፅያትለይ ኣላ ኢልና ነዛ ስእሊ እዚኣ ከምቲ ኩሉ ግዜ ንፈልጦ ማለት እዩ ከነንእሳ ከነዕብዮ ንኽእል ኢና ማለት እዩ። ከምዚ ጌርና ከነንእሶ ከነዕብዮ ንኽእል ኢና። ኣብታ ስእሊ ክሊክ ምስ ገበርና ከዓ ፒክቸር ቱልስ ትብል ሓድሽ ሜኑ መፂ ኣሎ ማለት እዩ። እዚ ሜኑ እዚ ኣብ ስእሊ ክሊክ ምስ ገበርና ጥራይ እዩ ዝመፅእ። ረእዎ ካብ ስእሊ ወፃ እንድሕዳ ገይርዮ እታ ፒክቸር ቱልስ ትብል የላን። ኣብታ ስእሊ እንድሕዳ ክሊክ ገይረ ግን ነዛ ስእሊ ዝምልከት ካስተማይዝ ክንገብራ ወይ ፎርማት ክንገብራ ዘድልዩና ዝተፈላለዩ ምስ ስእሊ ዝተኣሳሰሩ ሜኑ መፂልና ኣሎ ማለት እዩ። በዚ ሜኑ ዝተጠቂምና ከዓ ዝተፈላለዩ ካስተማይዜሽን ነዛ ስእሊ ክንገብረላ ንኽእል ኢና። ስለዚ ብተወሳኺ ኣብዚ ኣብዛ ላዕሊ እንድሕር ደኣ ትረኣየኩም ሃልያ ኮይና እዚኣ ከባብ ትመስል ነገር ኣላ ማለት እዩ። ነዚኣ ሒዝና ክሊክ ጌርና ሮቴት ክንገብራ ነታ ስእሊ ንኽእል ኢና ማለት እዩ። ከምዚ ትዕዘብዎ ዘለኹም ንዓ ሒዝና ነታ ስእሊ ናብ ዝደለናዮ ኣንፈት ሮቴት ክንገብራ ንኽእል። ቀፂልና ኣብታ ስእሊ ክሊክ ምስ ገበርና በዚ ፒክቸር ቱልስ ምስ ኣተና ኣብ ፎርማት ሳይዝ ዝብል ኦፕሽን ኣለና። ኣብዚ ሳይዝ ዝብል ኦፕሽን ሄይት ኤንድ ዊድዝ ናይቲ ስእሊ ከነዕብዮን ከነንእሶን ንኽእል ኢና። ንኣብነት ሕጂ የዕብያ ኣለኹ ሄይት ይውስኸላ ኣለኹ ከምኡውን ዊድዝ ይውስኻ ኣለኹ ናይታ ስእሊ ማለት እዩ። ከንእሶ እንድሕዳ ደልየ ከዓኒ ብተመሳሳሊ ኣገባብ ኣብዚ ክሊክ ገይረ ከንእሶ ከዓ ይኽእል እየ ነቲ ስእሊ ማለት እዩ። ቀፂልና ኣብዚ ፒክቸር ቱልስ ኣብ ፎርማት ኣሬንጅ ዝብል ኦፕሽን ኣለና። ኣብዚ ኣሬንጅ ኣላይን ኢልና ምስ ኣተና ኣላይን ሌፍት እንድሕዳ ኢልናያ ናብ ፀጋም ጃስቲፋይ ይገብር ማለት እዩ። ሰንተር ከምኡውን ራይት ክንመርፅ ንኽእል ኢና። ኣነ ሰንተር ክገብሮ እየ ከምኡውን ኣብ ሚድል ክገብራ እንድሕዳ ደልየ ኣብ ማእኸል ናይዚ ስላይድ ሾው ኮይና ኣላ ማለት እዩ። ከምዚ ገይረ ክሊክ ገይረ ድራግ ገይረ ከዓኒ ከም ማዕራርያ ይኽእል እየ ነታ ስእሊ ማለት እዩ። ቀፂልና ናይዚ ስእሊ ፒክቸር ስታይልስ ዝብል ኦፕሽን ኣለና። ኣብዚ ስታይል እንድሕር መሪፅኩም ከዓ ዝተፈላለየ ዓይነት ስታይል ኣሎ ማለት እዩ። ኣብ 4 ኣንጎሎ ዓይነት ዝመስል የእትዎ ኣሎ ነቲ ስእሊ ከም ትሪእዎ ዘለኹም ኣብ ፍሬም ዝኣተወ ይመስል ኣሎ ማለት እዩ። ዝተፈላለየ ፒክቸር ስታይልስ ኣለና ካብዚ ክንመርፅ ንኽእል ኢና ማለት እዩ። ኣብዚ እንድሕዳ ዘርጊሕናዮ ብዙሕ ዓይነት ስታይልስ እዩ ዘሎ። እታ ዝማእመእትና ወይ ከዓ ዝመረፅናያ ከዓ ክንጥቀመላ ንኽእል ኢና ማለት እዩ። ስለዚ ኣነ ኖርማል ስታይል ክመርፅ እየ። ቀፂልና ኣብዚ ፒክቸር ቦርደር ዝብል ኣለና። ኣብዚ ፒክቸር ቦርደር እንድሕዳ ኣቲና ከዓ ከምቲ ኩሉ ግዜ ዝሓለፈ ዝተምሃርና ነቲ ስእሊ ቦርደር ይገብረሉ ኣሎ ማለት እዩ። ኣብዚ ፒክቸር ኢፌክትስ ዝብል ኣለና። ዝተፈላለየ ሻዶው ድዩ ሪፍሌክሽን ድዩ ግሎው ከነእትወሉ እንድሕዳ ደሊና ከዓ ኣብዚ ክንመርፅ ንኽእል ኢና ማለት እዩ። ቀፂልና ንሪኦ ድማ ኣብዚ ኣጃስት ዝብል ኦፕሽን ኣለና። ኣጃስት ዝብል ኮሬክሽንስ ዝብል ኣሎ ማለት እዩ። ኣብቲ ኮሬክሽን ዝብል እንድሕዳ ኣቲና
ልክዕ ከምዚ ኣብ ፎቶሾፕ ንገብሮ ናይ ኤዲት ንገብሮ ነትስእሊ ልክዕ ከምኡ ማለት እዩ ኣብዚ ሻርፕን ወይ ከዓ ሶፍትን ክንገብሮ ንኽእል ኢና ድሕርና ኣብዚ ጌርናዮ ኣዝዩ ይደምቕ ኣሎ ማለት እዩ እቲ ስእሊ በዚ እንድሕር ከይድና ከዓ እቲ ኮንትራስት ናቱ ይበዝሕ ኣሎ ማለት እዩ ናብዚ ከዓ እቲ ኮንትራስት ከዓ ኣዝዩ ዝጎደለ ይኸውን ኣሎ ማለት እዩ ስለዚ ዝመረፅናዮ ከዓ ኣብዚ ነቲ ስእሊ እንድሕር ከነመዓራርዮ ደሊና ኣብዚ ክንመርፅ ንኽእል ኢና ከምኡውን ካለር ዝብል ኣለና ኣብዚ ከዓ ሕብሪ ማለት እዩ ካለር ሳቹሬሽን ካለር ቶን ሪካለር ዝብሉ ምርጫታት ኣለውና ኣብዚ ከዓ ዝደለናዮ ክንመርፅ ንኽእል ኢና ማለት እዩ ድሕዳ ዘድልዮ ኮይኑ ኣብዚ እውን ኣርቲስቲክ ኢፌክት እንድሕዳ ክትገብረሉ ደሊኻ ንኣብነት ከም ብዋተር ከለር ከም ተሰኣለ ከተምስሎ እንድሕዳ ደሊኻ ወይ ብብራሽ ተሰኣለ ከተምስሎ ምስ ትደሊ ኣብዚ ዝተፈላለየ ኦፕሽንስ ኣለና ማለት እዩ ኣርቲስቲክ ዝኾኑ ኦፕሽንስ ክንጥቀም ንኽእል ኢና ማለት እዩ ቀፂልና ንሪኣ ድማ ኣብታ ኣጃስት ትብል ዘላ ቼንጅ ፒክቸር ትብል ኣላ ኣነ ነታ ስእሊ ክቕይራ እንድሕር ደሊኽ ኣክንዳኣሲ ካልእ ስእሊ እንድሕር ትከቱ ደልየ ቼንጅ ፒክቸር ትብል ኣላትኒ ቼንጅ ፒክቸር ምስ በልኩ ፍሮም ኦንላይን ሶርስስ ዝብል ኣሎ ፍሮም ፋይል ዝብል ኣሎ ፍሮም ፋይል እንድሕር ኮይኑ ካብ ኮምፒተርና ማለት እዩ ወይ ካብ ፍላሽ ድራይቭና ካብ ሃርድ ዲስክና ክኸውን ይኽእል እዩ ፍሮም ኦንላይን ሶርስ ዝብል እንድሕር ዳ መሪፅኩም ግን ካብ ኢንተርነት ሰርች ጌርኩም ዝኾነ ስእሊ ከተእትዉ ምስ እትደልዩ ማለት እዩ ስለዚ ኣነ ፍሮም ፋይል ክብላ ፍሮም ፋይል ምስ ኣተኹ ኣብዚ ካልእ ስእሊ ክመርፅ እየ ኣነ ስእልታት ኣለኒ ብዚ ንኣብነት ነዛ ስእሊ እዚኣ ክእትወ እየ ስለዚ ከም ዘላ እታ ስእሊ ሪፕሌስ ጌራታ ኣላ ኣብ ልዕሊኣ ዝነበረት ፎርማቲንግ ቦርደር ገለ ዝገበርናዮ ግን ከም ዘለዎ እዩ ዘሎ ማለት እዩ ስለዚ እታ ስእሊ ጥራይ ተቐይራ ኣላ ማለት እዩ ካልእ ኣብዚ ሪሰት ፒክቸር ዝብል ኣለና ሪሰት ፒክቸር እንድሕዳ ኢልያ እቲ ጌርናዮ ዝነበርና ፎርማቲንግ ይለግስ ኣሎ ማለት እዩ ሪሰት ፒክቸር ኤን ሳይዝ ዝብል ኣሎ ከዓ እታ ኦሪጂናል ሳይዝ ናይታ ስእሊ ሒዛ ትመፅእ ኣላ ማለት እዩ ስለዚ እቲ ጌርካዮ ዝነበርካ ለውጥታት ብምሉእ ሪሰት ይኸውን ወይ ከዓ ይድምሰስ ወይ ከዓ የልግስ ኣለዎ ማለት እዩ ሃራይ ቀፂልና ንሪኦ ነታ ስእሊ ክሊክ ምስ ገበርና ያ ኣብዚ ሳይዝ ዝብል ግሩፕ ማለት እዩ ኣብ ፒክቸር ቱልስ ኢና ንሰርሕ ዘለና ክሮፕ ትብል ቱል ኣላትና ነዛ ክሮፕ ትብል ቱል እንድሕዳ መሪፅና ነዛ ስእሊ ክንቆርፃ ንኽእል ኢና ማለት እዩ ንኣብነት ኣነ ነዚ ቆልዓ እንድሕዳ ከልግሶ ደልየ ከምዚኣ ገይረ ክሮፕ ክገብራ ይኽእል እየ ማለት እዩ ክሮፕ ምስ ገበርኳ ክሊክ እንድሕዳ ገይረ እቲ ዝቆረፅክዎ ክፋል ይተርፍ እቲ ዘትረፍክዎ ጥራይ ይመፅእ ኣሎ ማለት እዩ ስለዚ ከምዚ ጌርና ከዓ ኣብቲ ፒክቸር ምስ እተናዮ ክሮፕ ጌርና ክንጥቀም ንኽእል ኢና ማለት እዩ ስለዚ ብከምዚ ኣገባብ ተጠቂምና ኢና ዝኾነ ስእሊ ካብ ኦንላይን ክኸውን ይኽእል ወይ ድማ ካብ ኦፍላይን ካብ ኮምፒተርና ስእሊ ኣብ ፕሬዘንቴሽን የእቲና ዝተፈላለዩ ካስተማይዜሽን ጌርና ወይ ፎርማት ንገብሮ ነቲ ስእሊ ብከምዚ ኣገባብ ከዓ ዝተፈላለዩ ስእልታት ምስ ፕሬዘንቴሽንና ክንጥቀም ንኽእል ኢና